ኣርእስተ ዜና። መጥቃዕቲ እዚ ሰሜን እንዝክሮ ፍጹም ንኸይድገም እዩ ክብሉ ላዕለዋይ ኤታማዦር ሹም ሰራዊት ምክልኻል ፌደሪ ፊልድ ማርሻል ብርሃኑ ጁላ ገሊጾም። ኣብ ክልል ኣምሓራ ሰላም ንምጽናዕ ብጽሒቶም ከም ዝፍጽሙ ሰራሕተኛታት መንግስቲ ከተማ ደሴ ገሊጾም። ካብ ወጻኢ ቻይና ዕዉት ፈተነ በረራ ሰብ ኣልቦ ሄሊኮፕተር ኣሳሊጣ። ሰላም ጥዕና ሃበለይ፣ ከመይ ተምስዩ ዝኸበርኩም ተመልከትና? ሰዓት 1 ኮይኑ መኣዲ ዜና ጀሚሩ ኣሎ። መኣዲ ዜና እናመራሕኩ ናዝሬት በሪሁ ሓቢረኩም ክጸንሕ እየ። ፈለማ ሓጸርቲ ዜናታት። መጥቃዕቲ እዚ ሰሜን እንዝክሮ ፍጹም ንኸይድገም እዩ ክብሉ ላዕለዋይ ኤታማዦር ሹም ሰራዊት ምክልኻል ፌደርኢ ፊልድ ማርሻል ብርሃኑ ጁላ ተዛሪቦም። ኣብ ልዕሊ ሰራዊት ምክልኻል እዚ ሰሜን መጥቃዕቲ ዝተፈጸመሉ ሓምሻይ ዓመት ከይድገም ፈጺምና ኣይንርስዖን ብዝብል መሪሕ ሓሳብ ተዘኪሩ ውዒሉ። ፊልድ ማርሻል ብርሃኑ ጁላ ኣብቲ መርሃ ግብሪ ተረኺቦም ኣብ ዘመሓላለፎ መልእኽቲ፣ 24 ጥቅምቲ 2013 ዓመተ ምህረት ኣብ ሰሜን እዚ ዝተፈጸመ መጥቃዕቲ ፍጹም ዘይርሳዕ ከም ዝኾነ ተዛሪቦም። ሰሜን እዚ ኣብ ትግራይ ክልል ንዓመታት ናይቲ ክልል ህዝቢ ካብ ትንኮያ ሻዕብያ ዝሕሉ ዝነበረን ካብዚ ብተወሳኺ ብገንዘቡ ጉልበቱን ፍልጠቱን እናደገፈ ከም ዝነበረ ኣዘኻኺሮም። ከምዚ ብዝበለ ሰራዊት ዝተፈጸመ መጥቃዕቲ ኣብ ታሪኽ ኢትዮጵያ ጸሊም በሰላ ዘዕረፈን ክሳድ ዘድንን ታሪኽ ጽሒፉ ዝሓለፈን ከም ዝኾነ ገንዚቦም። ሃገር ንምጽናሕ በብእዋኑ መስዋእቲ ተኸፊሉ እዩ ብምባል ሰሜን እዚ ፍሉይ ዝገብሮ ብናይ ባዕሉ ወገናት መጥቃዕቲ ዝተፈጸመሉ ብምዃኑ ኢሎም። ኣብ ምክልኻል ሰራዊት እዚ ሰሜን ዝተፈጸመ መጥቃዕቲ በብዓመቱ ንዝክሮ ፍጹም ንኸይድገም እዩ ክብሉ ኣጽንኦት ሂቦም። ሕቶ በሪ ባሕሪ ኢትዮጵያ ድሌትን ረብሓን ህዝቢ ማእኸል ዝገበረ እዩ ክብሉ ብመዓርግ ምክትል ቀዳማይ ሚኒስትር ሓላፊ ማእኸል መተሓባበሪ ህንፀት ስርዓት ዲሞክራስን ምክትል ፕሬዚዳንት ፓርቲ ብልጽግናን ኣደም ፋራሕ ገሊጾም። ኣይተ ኣደም ፋራሕ ንመናእሰይ ብዘመሓላለፎ መልእኽቲ ብኩሉ ዓውዲ ዘሎ ዓሞቕቲ ዓቕምታት ብምጥቃም ኣብ ልምዓት ንምውዓል ብትኹረት እናተሰርሐ ይርከብ ኢሎም። ብፍላይ ተስፋ መናእሰይ ኣብ ዘለምልሙን ዘበረታትዑን ስራሕቲ መንግስቲ ብትኹረት እናሰርሐ ይርከብ ኢሎም። ንኣብነት ድማ መርሃ ግብሪ ሓምለዋይ ኣሰር ድሌትን ረብሓን መናእሰይ ማእኸል ብምግባር ናይ ሎምን ጽባሕን ወለዶ መጻኢ ዕድል ንምውቃብ ተሓሲቡ ዝተሓንጸጸ ኢሎም። ልምዓት ኮሪደር ምስሊ ከተማታት ካብ ምልዋጥን መስሕብ ቱሪስት ካብ ምስፋሕን ሓሊፉ ንመናእሰይ መዘውተሪ ስፖርት ቦታ ንምስፋሕ ዕዙዝ ግደ እናተጻወተ ከም ዝኾነ ገሊጾም። ኢትዮጵያ በሪ ባሕሪ ክህልዋ ይግባእ ዝብል ሕቶ እውን ድሌትን ረብሓን ህዝቢ ብዋንኡ ድማ ድሌት መናእሰይ ማእኸል ብምግባር ዝተላዕለ ከም ዝኾነ ኣጽንኦት ሂቦም። ኢትዮጵያ በሪ ባሕሪ ዝሰኣነትሉ መንገዲ ኢፍትሓዊ ከም ዝኾነ ብምሕባር ኣብዚ ሕዚ እዋን ኣብቲ ጉዳይ ዝተፈጠረ ግንዛበ ዝበረታታዕ ከም ዝኾነ ኣልዒሎም። ሕቶ በሪ ባሕሪ ዕዉት ንክኸውን ድማ መናእሰይ እጃሞም ክዋፅኡ ከም ዝግባእ ኣይተ ኣደም ፋራሕ ኣገንዚቦም። ልዑል ቁጽሪ ዘለዎ ህዝቢ ኢትዮጵያ ብዘይ ኣፍደገ ባሕሪ ንበር ማለት ዘይፍትሓዊ እዩ ክብሉ ዋና ዳይሬክተር ቤት ጽሕፈት ፕሮጀክት ምትሕብባር ዓብዪ ግድብ ህዳሴ ኢትዮጵያ ዶክተር ኣረጋዊ በርሀ ተዛሪቦም። እዚ ኣተሓሳስባ ዘይፍትሓዊ ስጉምቲ ሰላማዊ ብዝኾነ መንገዲ ብምዝርራብ ምፍታሕ ከም ዘድሊ ዶክተር ኣረጋዊ በርሀ ምስ ፋና ፖድካስት ኣብ ዝነበሮም ጻንሒት ተዛሪቦም። ኣፍደገ ባሕሪ ኢትዮጵያ ኩሉ ዝሓቶን ብኢፍትሓዊ መንገዲ ዝሰኣኖን ኢሎም። ንረብሓ ፖለቲካን ስልጣን ንምሕላውን እንትብሉ ውሑዳት ሰባት ኣፍደገ ባሕሪ ኣሕሊፎም ከም ዝሃቡ ድማ ገሊፆም። ኣብቲ እዋን ዓለም ብትዕዝብቲ ይሪኦም ከም ዝነበረ ድማ ኣዘኻኺሮም። ስልጣን ንምሕላው ደገፍ ሻዕብያ የድልየና እዩ ዝብል ሓሳብ ኣብ ሓንጎሎም ተቐሪፁ ኣፍ ደገ ባሕሪ ከም ቁም ነገር ኣይረኣይዎን ኢሎም። ንረብሓ ፖለቲካ እንትበሃል ዓለም ዝድግፎ፣ ታሪክ ዝምስክሮን ሕጋዊ ኣገባብ ዘለዎን ረብሓ ህዝቢ ኣሕሊፍካ ምሃብ ክሕደት ከም ዝኾነ እውን ገሊፆም። ኢትዮጵያ ካብ ጥንቲ ስርወ መንግስቲ ኣክሱም ካብ ወደብ ኣዶሊስ ጀሚሩ ምስ ቀይሕ ባሕሪ ዝተራኸበ ናይ ነዊሕ እዋን ታሪክ ዘለዎ ሃገር ከም ዝኾነት ገሊፆም። ሕቶ ኣፍ ደገ ባሕሪ ኢትዮጵያ ብሰላም፣ ታሪክን ሕግን ተራእዩ ክፍታሕ ዝኽእል ከም ዝኾነ ድማ ኣረዲኦም። ማዕድ ዜናኹም ኣብ ምክትታል ትርከቡ። ሕዚ ድማ ብዝርዝር ናብ ንሪኦም ጉዳያት ክንሓልፍ። ኣብ ክልል ኣምሓራ ሰላም ንምጽናዕ ብጽሒቶም ከም ዝፍጽሙ ሰራሕተኛታት መንግስቲ ከተማ ደሴ ገሊጾም። ምምሕዳር ከተማ ደሴ ኣብ ወድዓዊ ኩነታት ተድሂቡ ምይይጥ ኣሳሊጡሎም። ካብ ኮርፖሬሽን ሚድያ ኣምሓራ ዝተረኸበ ጸብጻብ ኣባድ ደመቀ ከም ዝስዕብ ከቕርቦ እዩ። ሰራሕተኛታት መንግስቲ ከተማ ደሴ ሰላም ንኹሉ፣ ኩሉ ንሰላም ብዝብል መሪሕ ሓሳብ ኣብ ወድዓዊ ኩነታት ምይይጥ ኣሳሊጦም። ስእነት ሰላም ኣብ ማሕበረሰብ ዝፈጥሮ ዘሎ ጽልዋ ከቢድ ምዃኑ ዝሓበሩ እቶም ተሳተፍቲ፣ ድሌት ማሕበረሰብ ሕዚ እውን ሰላም ምስፋን እዩ ኢሎም። መከላከያም የኛ ወንድም እህት ልጅ ነው። መከላከያ ናትና ሓውን ወገንን እዩ። እዚኦም እውን ናትና ኣሕዋት እዮም። ንምንታይ እዩ ብኩናት ዝሃልቁ? እዚ ዓብዪ ኪሳራ እዩ። ከሰላም በላይ ምንም የለም። በቃ ሰላም ነው ትልቁ ነገር ለሰው ልጅ። ልዕሊ ሰላም ወሳኒ ነገር የለን። ሰላም ንወዲ ሰብ ምግቢ እዩ። እኔ አሁን በጣም ሰላም የምፈልግ አንዱ ሰው ነኝ። በጣም ሰላም የናፈቀኝ፣ ዘመዶቼን ግን መጠየቅ እየፈለግኩኝ ግን ያልጠየቅኩ ሰው። ኣነ ሰላም ካብ ዝብህጉ ሓደ እየ። ስድራይ ክሓትት እናደለኹ ምሕታት ዘይከኣልኩ ሰብ እየ። ሰላም ብዘይደልዩ ሓይልታት እናተሓፀርኩ እናተኣሰርኩ ዝጭነቕ ዘለኹ ሰብ እየ። ፍልልያት ብምይይጥ ምፍታሕ ይግባእ ዝበሉ እቶም ተሳተፍቲ፣ ኩሉ ንሰላም ቀዳምነት ብምሃብ ኣብ ከባቢኡን ክልሉን ሰላም ከስፍን ይግባእ ኢሎም። ንስእነት ሰላም ምኽንያት ዝኾኑ ጸገማት ብምፍላይ መፍትሒ ንምሃብ ከም ዝስራሕ ዝሓበሩ ሓላፊ ምምሕዳር ጸጥታ ከተማ ደሴ ኮማንደር ሰይድ ዓሊ፣ ሰላም ንምጽናዕ ኩሉ ብጽሒቱ ክፍጽም ጸዊዖም። ሰላም ለማምጣት አንደኛው ቁልፍ መሳሪያው ሁሉም ማህበረሰብ ኩሉ ማሕበረሰብ ንሰላም ኢዱ ምዝርጋሕ እንተኽኢሉ ሓደ መስርሕ ሰላም እዩ። ስለ ዝኾነ ሰራሕተኛ፣ ነባራይ፣ ሓረስታይ፣ ነጋዳይ፣ ኮታስ ኩሉ ንሰላም ክሰርሕ ኣለዎ። ኣብ ዝተፈላለዩ ከባብታት ክልል ኣምሓራ ኣብ ሰላም ዝጠመቱ ምይይጣት ይሳለጡ ምህላዎም ኮርፖሬሽን ሚድያ ኣምሓራ ገሊጹ። ኢትዮጵያ ታሪኻዊ ጸላእቲ ወጻኢ ምስ ናይ ውሽጢ ባንዳታት ብምዃን በሪ ባሕሪ ኣልቦ እንትገብርዋ እውን ዓለም ለኻዊ ሰብ ሞያ ማሪታይም ንዕዳጋ ዓለም እናቕረበት እያ። ብልዑል ወጻኢ ተሰልጥኖም ሰብ ሞያት ዓውዲ ኢትዮጵያ በሪ ባሕርን ወደብ እንተዝህልዋ ኣበርክቶኦም ዝለዓለ ከም ዝኸውን ሰብ ሞያ ይገልጹ። ንጸብጻብ ሞላ ኣለማየሁ፣ ጌታቸው ኣለሙ። ውሩይ ዝነበረ ስልጣነ ኢትዮጵያ ምስ በሪ ባሕሪ ኣዝዩ ዝተኣሳሰረ ምንባሩ ታሪክ የረድእ። ስልጣነን ምዕባለን ኢትዮጵያ ዘይደልዩ ታሪኻዊ ጸላእቲ ግን ንኢትዮጵያ ካብ በሪ ባሕሪ ምንጻል ቀንዲ ስርሖም እዩ። ንኣሽሓት ዓመታት ዝተኣሳሰሩ ምዕባለን በሪ ባሕርን ኢትዮጵያ ኣብ ዝሓለፉ 30 ዓመታት ብሰንኪ ዝተሰርሐ ሽርሒ ንኢትዮጵያ በሪ ባሕሪ ኣልቦ ገይርዋ እዩ። ዕዳጋ ዓለምን ንግድን ቀንዲ መሰረቱ በሪ ባሕሪ ብምዃኑ ኢትዮጵያ ካብ በሪ ባሕሪ እኳ እንተተፈለየት፣ ኣብ ዝሓለፉ 10 ዓመታት መርከበኛታት፣ መሃንድሳት ባሕሪ፣ ዳይሬክተራት ፍሊትን ዓለም ለኻዊ ኣማኸርትን በቲ ዓውዲ እንዳፍረየት ንዕዳጋ ዓለም እንዳቕረበት ትርከብ። ኢትዮጵያ እንደምታውቀው ከባህር ጋር የነበራት ቁርኝት ለዘመናት እየኖረ ነው። ኢትዮጵያ ከም ዝፍለጥ ምስ ባሕራ ዝነበራ ምትእስሳር ንዘበናት ዝጸንሐ እዩ። ምናልባት ድማ ካብ ባሕሪ ርሒቓ ዝተራእየትሉ ዘበን ኣብ ዝሓለፉ 30 ዓመታት ጥራይ እዩ ኢልካ ምዝራብ ይከኣል እዩ። ቅድሚኡ ግን ካብ ማይ ዝረሓቕናሉ ግዘ ኣይዝክርን። ምሁራን ታሪኽ ኣብዚ ጉዳይ ክዛረቡ ይኽእሉ እዮም። ስለዚ ምስ ማሪታይም ኢንዱስትሪን ምስ ማሪታይም ኢንጂነሪንግን ዝነበረና ምትእስሳር ዝለዓለ እዩ። ኣብዚ ዞባ እውን ፈላሞት ተዋሳእቲ ኢና። ብሰንኪ ዝተፈጠረ ፖለቲካዊ ለውጢ ሃገርና ወደብ ኣልቦ እኳ እንተኾነት፣ ካብቲ ኢንዱስትሪ ግን ክንፍለ ኣይንኽእልን። ኢትዮጵያ ካብ ውሑድ ሃፍታ እተሰልጥኖም ሰብ ሞያ ማሪታይም ብዓለም ለኻውያን ትካላት ዕዉታት እኳ እንተኾኑ፣ ኢትዮጵያ ካብ በሪ ባሕሪ ዝተፈለየትሉ ሕራነ ግን ሓቢርዎም ይነብር። እያንዳንዱ ሀገር ላይ ያለውን የባህር በር ቫልዩ አውቀዋለሁ። ኣብ ሕድሕድ ሃገራት ዘሎ ኣድላይነት በሪ ባሕሪ እፈልጦ እየ። ገለ ከባብታት እንትርእዮም ብኣሽሓት ማይላት ካብ መሬት ዝረሓቑ ኮይኖም ብካናል ገይሮም ምስ ባሕሪ ይራኸቡ እዮም። ንሕና ድማ ከም እትርእዮ ኮነ ተባሂሉ ብዝመስል መልክዑ ካብ ባሕሪ ርሒቕና ንርከብ። ምስ ካልኦት ዓለማት ዘለና ንግዳዊ ርክብ ኣዝዩ ዝተገደበ ከም ዝኾነ እዩ ዝርደአና። ኣነ መርከበኛ ስለ ዝኾንኩ ነዚ ጉዳይ ስለ ዝርዳእ ኣዝዩ የሕዝነኒ እዩ። ሓበሬታታት ከም ዘመላኽትዎ 90 ሚእታዊ ንግዲ ዓለም ዝውገን ብባሕሪ እዩ። ብምዃኑ ድማ ከም ሃገር በሪ ባሕሪ ኣልቦ ምዃን ኣብ ናይ ሓንቲ ሃገር ፖለቲካዊ፣ ኢኮኖሚያውን ዓለም ለኻውን ጸቕጡ ዝለዓለ እዩ። ኢትዮጵያ ታሪኻዊ ጸላእቲ ወጻኢ ምስ ናይ ውሽጢ ባንዳታት ኮይኖም ብዝሰርሕዎ ሽርሒ ካብ በሪ ባሕሪ ብምፍላይ ዜጋታታ በቲ ዓውዲ እንተተምሃሩ እውን ንኻልኦት ሃገራት በረኸት ጥራይ ካብ ምዃን ኣይወጹን። ኢትዮጵያ እያደረገች ያላት በጣም አዲስ ጉልበት ያለው እውቀት ያለው ኢትዮጵያ ትሰርሖ ዘላ ኣዝዩ ሓዱሽ ጉልበት ዘለዎም፣ ፍልጠት ዘለዎም ምሩቓት እናሰልጠነት ንዕዳጋ ዓለም እያ ትህብ። እዚ ዝኾነሉ ምኽንያት ድማ ነቲ ኢንዳስትሪ ብቐዳምነት ናይ ምምራሕ ዕድልን ኣጋጣምን ብዘይምርካባ እዩ። ነዚ ኢንዳስትሪ ንምምራሕን ንምዕባይን ድማ ባሕሪ መሰረታዊ ጉዳይ እዩ። በሪ ባሕሪ እንተዝህሉ ኣብ ምምዕባልን ኣብ ኢኮኖሚ እዛ ሃገርን ዝህልዎ እጃም ልዑል እዩ ነይሩ። ረብሓ ወደብ ሰብ ሞያ ኢኮኖሚ ካብ ዝትንትንዎ ብተወሳኺ ኣብዚ ዓውዲ እውን በሪ ባሕሪ ብዘይምህላው ልዑል ኣሉታዊ ጸቕጢ ኣለዎ። የባህር በር ያለመኖሩ በሪ ባሕሪ ዘይምህላው ብዙሕ ነገር ኣስኢኑና እዩ። ሓደ ሓደ ሻዕ ብዜና ከም እንሰምዖ ዘበናዊ ድኹዒ መጺኡ ኣብ ወደብ ጅቡቲ 2 ወርሒ፣ 3 ወርሒ ደው ኢሉ እንትበሃል፣ እዚ ማለት ብመርከበኛ እንትረአ ደው እንብለሉ ብርክት ዝበለ ገንዘብ ኢኻ ትኸፍል። ኣብ ኣንከር ደው እንተኢልካ ንኣንከር፣ ኣብ ወደብ እንተኾይንካ ድማ ንወደብ ብዙሕ ገንዘብ ኢኻ ትኸፍል። ከም መርከበኛ 10 ደቂቕ እኳ ኣብ ወደብ ዘለዋ ዋጋ ንርዳእ ኢና። ድሕሪ ሰለስተ ዓሰርተታት ዓመታት እዚ ወለዶ ታሪኻዊ ሕቶ በሪ ባሕሪ ኢትዮጵያ ሒዙ ዳግማይ ተመሊሱ እዩ። በቲ ዓውዲ ዝስልጥኑ ኢትዮጵያውያን ድማ ትካላት ደገ ካብ ምድላይ ፍልጠቶም ኣብ ውሽጢ ዓዲ ንኸውዕሉ ተስፋ ገይሮም ኣለዉ። ኢትዮጵያ ካብ ዘፈር መዓድን በቲ ዝግባእ ልክዕ ረብሓ ንክትረክብ መንግስቲ ንዘፈር መዓድን ቴክኖሎጂ ብምቕራብ ክሕግዝ ከም ዝግባእ ተገሊጹ። ኢትዮጵያ ድሕሪ ለውጢ ካብ ዘፈር መዓድን ዝሓሸ ኣታዊ እናረኸበት ከም ዘላ እውን ተሓቢሩ። ንጸብጻብ መስከረም ቸርነት ሙሉብርሃን ግርማይ። ኣብ ውሽጢ ዓበይቲ ጎቦታት ኢትዮጵያ መጻኢ ቁጠባ ሃገር ከዕብዩ ዝኽእሉ ብርክት ዝበሉ ማዕድናት ይርከቡ እዮም። ኣብ ወሎን ሸዋን ዝርከብ ኦፓል፣ ኣብ ኦሮሚያ ዝርከብ ኤመራልድን ኣብ ጎቦታት ትግራይ ዝርከቡ ሳፋየራት ብዕዳጋ ወጻኢ ኣዝዮም ዝድለዩ ሃፍትታት ኢትዮጵያ እዮም። ኢትዮጵያ ካብ ኣፍሪካ ብሃፍቲ ማዕድን ካብ መንጎ ዝበልጸጉ ሃገራት ወላ እኳ ሓንቲ ተኾነት፣ ካብቲ ዘፈር እቲ ረብሓ ዘይምርካባ ይግለጽ እዩ። ማይኒንግ ለኢንዱስትሪ ግብአት ነው። ኢንዱስትሪ ደግሞ ግብርናን የሚያፋጥን ማሽን ፈጣሪ ነው። ማይኒንግን ለመጠቀም የሚያስችሉ ቴክኖሎጂዎች የሚፈጥር ማዕድን ንኢንዳስትሪ እታወት እዩ። ኢንዳስትሪ ድማ ሕርሻ ዘቀላጥፍ ማሽን መሃዛይ እዩ። ማዕድን ናብ ረብሓ ዝቕይር ድማ ኢንዳስትሪ እዩ። ቴክኖሎጂ ተሓዊስዎ ብዝሓ ቁጠባ ምዃኑ ድማ ለውጢ ንምምጻእ ዘኽእል እዩ። እቲ ዘፈር ቁጠባ ሃገር ካብ ምዕባዩ ብዝሓለፈ ንዜጋታት እውን ዝለዓለ ዕድል ስራሕ ይፈጥር ከም ዘሎ ይግለጽ። እንደ ሀገር ከድህነት የሚያወጣን አንዱ ከም ሃገር ካብ ድኽነት ዘውፅኣና ሓደ ማዕድን እዩ። ንኣብነት ህንዲ እቲ ዝዓበየ ፍልፍል እቶት ማዕድን እዩ። ካብ ካልኦት ሃገራት ኣምፂኣ ፀቢቓ ናብ ዕዳጋ ተውፅኦ፣ ብምኽንያት እዚ እውን ዝለዓለ እቶት እያ ትረክብ። ንሕና ኢትዮጵያውያን ግና ማዕድን እንተሃለወና ምጥቃም ኣይከኣልናን። ስለዚ ብዝከኣል ብርኪ እንተንሰርሕ ደስ ይብለኒ። ኢትዮጵያ ካብ ዘፈር ማዕድን ኣታዊ ምርካብ ንክትኽእል ጽሩይ ዝኸበረ ማዕድን ንዕዳጋ ወጻኢ ካብ ምቕራብ ብዝሓለፈ እሴት ዝተሓወሰሎም ማዕድናት ንክትቐርብ መንግስቲ ነቲ ዘፈር እቲ ብቴክኖሎጂ ክሕግዞ ከም ዝግባእ እውን ይግለጽ። አሁን ኦፓልን እንኳ ብንወስድ ኦፓል በዶማና በአካፋ ነው እየተሰራ ያለው። ይሄ ደግሞ ድንጋዩን ሕዚ ንኦፓል እንተሪእና ብባዴላን ብመኹዓቲን እንዳተፈሓረ ዝወፅእ እዩ ዘሎ። እዚ ድማ ንኽብተን እዩ ዝገብሮ። ስለዚ ብዛዕባ ማዕድን ግንዛበ ክወሃብ ይግባእ። ሕዚ ብዘሎ ምንቅስቓስ ግንዛበ ዝወሃብ ተደኣ ኮይኑ ሃገርና በዚ ጥርጥር ክትቕየር እያ። ካብ ዘፈር ማዕድን ረብሓ ንምርካብ እቲ ዝነበረ ድሑር ኣካይዳ ብቴክኖሎጂ ምዝማን ከም ዝግባእ እውን ይለዓል። በማዕድን አውጪው በኩል የራሱ የሆነ ቴክኖሎጂ ይፈልጋል። በላቦራቶሪ በኩል የራሱ በቲ ማዕድን ኣውፃኢ ናይ ባዕሉ ዝኾነ ቴክኖሎጂ ይሓትት እዩ። ኣብ ላቦራቶሪ እውን ቴክኖሎጂታት የድልዩ። ኣቆፃፅርኡ እውን ናይ ባዕሉ ቴክኖሎጂ ኣለዎ። እቲ ዝድለ ቴክኖሎጂ ኣብ ሃገርና ብዘይምህላው ባዕልና ዝቆረፅናዮ ማዕድን ኣብ ዕዳጋ ወፃኢ ብዙሕ ዋጋ ኣየእትውን። መንግስቲ ንዘፈር ማዕድን ብዝሃቦ ጠመተ ንኣብነት ወርቂ ጥራይ ኣብ 2016 ዓመተ ምህረት 4 ቶን ጥራይ ንዕዳጋ ወፃኢ ዝቐረበ እንትኾን ኣብ 2017 ዓመተ ምህረት ድማ ናብ 37 ቶን ብምዕባይ ኣስታት 3.5 ቢልዮን ዶላር ኣታዊ ምርካብ ከም ዝኸኣለት ይግለጽ። ኢትዮጵያውያን ንዘበናት ዋጋ እናኽፈሎም ካብ ዝመፀ ብዕጥቂ ተመስረተ ቃልሲ ኣብ ልዕልና ሓሳብ ናብ ዝተመስረተ ፖለቲካ ዝሰገረሉ እዋን ሕዚ ምዃኑ ታሪክ ዘረጋግጾ ብዙሓት እውን ዝስማምዕሉ ጉዳይ እዩ። ነዚ ባህሊ ፖለቲካ እዚ ንምልዋጥን ሓቋፋይ ፖለቲካ ንምምዕባልን ኢትዮጵያ ኣብ ከይዲ ሃገራዊ ዘተ እያ ትርከብ። በሪሁ ብርሃነ። ኣብ ኢትዮጵያ ካብ ዘበነ መሳፍንቲ ጀሚሩ በብእዋኑ ብዝካየዱ ጎንፅታት ዘይተሃሰየ መንደርን ዘይተንኳሕኳሐ ማዕጾን የለን ክበሃል ብዝኽእል መልክዑ ህይወት ብዙሓት እናጠፍአ እሞ ድማ እቶም ዝካየዱ ሕድሕዳዊ ጎንፅታት ሰኣን እሂን ምሂን ዝሰዓቡ ብምዃኖም ሕዚ እውን በሰልኡ ነስሓ ኣብዝሓ ኮይኑ ይርከብ። ነዚ ብረታዊ ቃልሲ ከም ብሕታዊ መንገዲ መፈጸሚ ፖለቲካዊ ባህጊ ዝወስድ ኣካይዳ ንምልዋጥ እንሆ ኢትዮጵያ ኣብ ጉዕዞ ሃገራዊ ዘተ እያ ትርከብ። በእኛ በኩል ስንጀምር ሁሉ ጋብዘናል። ብወገንና ክንጅምር ከለና ንኹሉ ኢና ዓዲምና። ሕዚ እውን ማዕጾና ንሰላማዊ ቃልሲ ክፉት እዩ። ስለምንታይ እንተዘይተደሚርና እንተዘይተሓጋጊዝና ጸገም ኢትዮጵያ ኣብ ዝሓጸረ እዋን ክንፈትሖ ኣይንኽእልን። ማንኛውም የፖለቲካ ጥያቄ ያለው አካል ዝኾነ ሕቶ ፖለቲካ ዘለዎ ኣካል ሕቶኡ ብሰላማውን ዴሞክራሲያዊ መንገዲ ንምቕራብ ጥጡሕ ባይታ ተፈጢሩ ኣሎ። እቲ ምህዳር ፖለቲካ ነዙይ ዝጥዕም እዩ። ነዚ ብምጥቃም ዝኾነ ሕቶ ዘለዎ ኣካል ሕቶኡ ብሰላማዊ መንገዲ ከሰጉም ይኽእል እዩ። ኣማራፂ ሰላም ንዝመርፅዎ ኣካላት ኣብ ዝኾነ እዋን ፍርቂ መንገዲ ከይድና ተቐቢልና ክነተኣናግድ ኢና። ዘጋጠመን ጸገም ብሰላማዊ ከይዲ ንምፍታሕ ብይቕሬታ ድማ ንምስጋር ፈቲነን ዝተዓወታ መርኣያ ሃገራት ኣለዋ። ኢትዮጵያ እውን ኳኺቶ ሰላማ ንኽትኣሊ ምልክት ሓርበኝነት እዚ ዘበን ብዝኾነ ልዕሊ ውልቀ ረብሓ ሃገራዊ ረብሓ ልዕል ብዘብል ብሓዱሽን ስልጡንን መንገዲ ንኽትጓዓዝ ጥጡሕ ባይታ ናብ ዘንጽፈላ ባህሊ ፖለቲካ ትሰጋገረሉ እዋን ሎሚ እዩ ዝብል ሓሳብ ብዙሓት እዩ። ምን አይነት ፖለቲካል ካልቸር ነው ያለን ማለት? እንታይ ዓይነት ባህሊ ፖለቲካ እዩ ዘለና? ሰላማዊ ባይታ ዘንጽፍ ድዩ ዋላስ ኣብ ካሊእ ዝምስረት እዩ? ብዘተ ብልዝብ ድዩ ጻምእ ስልጣን እዩ ዘለና? እምበር ብጸብለልቲ ሓሳብ ፖለቲካ ዘስጉም ርድኢትን ባህልን ኣይተሃነጸን። የሰላማዊ ትግል አማራጭ የሌለው ነው ኢትዮጵያ ውስጥ። ኣብ ኢትዮጵያ ሰላማዊ ፖለቲካዊ ቃልሲ ምክያድ መማረፂ ዘይብሉ ጉዳይ እዩ። ቅድሚ ሕዚ ዝተኸፍለ መስዋእትነትን ወለዶን ይኣክል ኢልካ ብዝርርብ ብምይይጥን ብሰላማዊ መንገድን ሕቶ ፖለቲካ ምምላስ ዝከኣለሉ ዕድል ምፍጣር የድሊ። ከግጭትና ከመገዳደል ካብ ጎንፅን ምቅትታልን ወፂእና ናብ ምልዛብ ክንኣቱ ኢና። እዚ ኣተሓሳስባ እዚ ምስ ዘበን እዚ ዘይሳነዩ፣ ሃገር ንቕድሚት ዘየሰጉሙ፣ ናብ ጎንፂ ዘምርሑ፣ ኣብ ቂም ዝተመስረቱ፣ ኣብ ጽላኣት ዝተመስረቱ ኣካይዳታት ክንኣሊ ይግበአና። ብልዕልና ሓሳብ ዝተመስረተ ፖለቲካ ቁስሊ ትማሊ ዝፍውስ፣ ናብ ጽባሕ ዘሳግር ሕርያ ዘበናዊት ኢትዮጵያ ምዃኑ ታሪኽን ሓቅን ዘረጋግጽዎ ጉዳይ እዩ። ኢትዮጵያ እናቕረበቶ እትርከብ ሕቶ ንላዘብ ፈታሒ እቶም ዝነበሩ ጸገማታ ምዃኑ እውን ይእመን። ከይድገም ፍጹም ኣይንርስዖን ብዝብል ቴማ ጥቅምቲ 23 2013 ዓመተ ምህረት ኣብ ልዕሊ እዚ ሰሜን ዝተፈነወ መጥቃዕቲ ብኣባላት ማእኸላይ እዚ ተዘኪሮም። እቲ ዝኽሪ ብፓናል ዲስኬሽንን ተዋስኦታትን ካልኦት መደባትን ተጸንቢሉ ተዘኪሩ እዮም። ሉዓላውነት ሃገር ንዝጻብኡ ኣካላት መንገዶም ከስተኻኽሉ እውን ጻውዒት ቀሪቡ እዮም። መርሃ ሰላም መረሳ ተወሳኺ ኣለዎም። ኣብዛ እንዝክራ ለለና፣ እትዝከር ለላ መዓልቲ ጥቅምቲ 24 2013 ዓመተ ምህረት ኣብ ልዕሊ ሰራዊት ምክልኻል እዚ ሰሜን መጥቃዕቲ ዝፈጸመሉ መዓልቲ እዩ እናተዘከረ ዝርከብ ማለት እዩ። የትግራይ ህዝብ በዚያ ችግር ቀን ከሰሜን እዝ ሰራዊት ጎን ቆመ ለፈጸምከው ኢትዮጵያዊ መልካም ተግባር እናመሰግናለን። መቐጸልታ እዚ ሎማዕንቲ ጉሓት ክሳዕ መባጽሕ ፍርቂ ቀትሪ ዋና ኣዛዚ ማእኸላይ እዚ ሌተናል ጀነራል ዘውዱ በላይ፣ ላዕሎት መዝነት ምምሕዳር ከተማ ጅማ፣ ኣባላት ግዳይ ዝተገብረ እዚ ሰሜን፣ ተቐመጥቲ ከተማ ጅማ፣ ኣባላት ፌደራል ፖሊስን ፖሊስ ክልል ኦሮምያን ኣብ ዝተረኸብሉ ብፓነል ዲስከሽን ተዘኪሩ እዩ። ህዝቢ ትግራይ ኣብቲ እዋን ጸበባ ኣብ ጎኒ እዚ ሰሜን ደው ኢልካ ንዝፈጸምካዮ ኢትዮጵያዊ ተግባር ነመስግነካ። ብጅግንነት ዝተሰውኡ ብጾትና እንዳዘከርና ንዝበረኸ ዓወት ክንዳሎ ኢና ብዝብል ጭርሖታት ዝተጸንበለ እውን እዩ። ኣብቲ መድረኽ ዝረኸብናዮም ሓላፊ ዳይሬክቶሬት ሴፍቲን ኢንስፔክሽንን እዚ ማእኸላይ ኮሎኔል ሳሙኤል ወልደኪዳን ንፖለቲካዊ ሓሳባት ባዕሉ ዝኸኣለ መተግበሪ ባይታታት ከም ዘሎ ሓቢሮም፣ ፖለቲካዊ ድሌት ንምዕዋት ኣብ ልዕሊ ሰራዊት ምክልኻል ዝግበር መጥቃዕቲ ቅቡልነት ከም ዘይብሉ፣ ማሕበረሰብ ክልል ትግራይ ጎንፂ ካብ ዝጉስጉሱ ንባዕሉ ከርሕቕ ከም ዝግባእ ምዒዶም። መከላከያ ሰራዊት ናይ ህዝቢ ተልእኾ ሒዙ ዝቕፅል ዝኸይድ እዩ። ብማንኛውም ፖለቲካ ሓይሊ ወይም ብሆይታ ኣብ ዝባኑ ዝግበር መጥቃዕቲ ተቐባልነት የብሉን። ኣነ ብግለይ እውን ኣይቕበሎን። ከዚ ከም ሓደ ትግራዋይ ኣብ ትግራይ ዝኒኦ ኩነታት ንሪኦ ኣለና። ቀደም ብዙሕ ናይ ቴክኖሎጂ ሚድያታት እውን ኣይነበረን። ኸዚ ግን ብዙሕ ኣማራጫት ሚድያታት ኣሎ። ዝሕባእ ነገር እውን ኣይኮነን። ንሪኦ ዘለና ከዚ ንትግራይ ህዝብን ንኻሊእ ማሕበረሰብን ዝጠቅም ሰላም ብቻ እዩ። ብዙሕ ሽላ ዘየድሊ ፉከራታት እኒኦ። እዚ ድማ ንትግራይ ህዝቢ ዘይሓወየ ቁስሊ እናሃለየ ወሲካ ናብ ሓደ ጦርነት እቲኻ፣ ኸዚ ምንም ዝተጠቐመ ነገር ዘይብሉ፣ ኸዚ እውን ናብ ጦርነት ምእታው ተገቢ ኣይመስለንን። እዚ እውን እዚ ኩሉ ትግራዋይ ንሰላም ጠጠው ክብል ኣለዎ። ኣዛዚ ማእኸል ስልጠና እዚ ማእኸላይ ዳሉል ሌተናል ኮሎኔል ኣርኣያ ገብረ ኣብ ህንፀት ሃገር ማሕበረሰብ ክልል ትግራይ ካብ መዋእሉ ዝነበሮ ግደ ዘንትዮም፣ ኲናት ዝፈጠሮም በሰላታት ንምእላይ ሰናይ ፃዕርታት ክግበሩ ከም ዝግባእ ገሊፆም። ሰላም እዩ ዘድልዮ እዚ ህዝቢ እዚ፣ ብሰላም ክነብር ኣለዎ። ደቁ ብዝተፈላለየ መንገድ እናምሃረ እናዕበየ ብግብርና ይኹን ብትምህርቲ ይኹን ብካልኦት መሰረተ ልማታት ከመሓድር ዝግብኦ ህዝቢ እዩ እና ህዝቢ እዚ ሰላም ይግብኦ። ትግራይ ከምቲ ናይ ካሊእ ናይ ህዝቢ ናይ ኢትዮጵያ ማሕበረሰብ ዘሎ ህዝቢ ከባብታት ለሚዑ ዓብዩ ምስ ህዝቡ ተመኻኺሩ ከምቲ ናይ ቅድሚ ሕዚ ክነብር ኢና ኣነ ዝምነ ማለት እዩ። ኢትዮጵያ ብሄራዊ ረብሓኣ ንምሕላው ሰፋሕቲ ፃዕርታት ኣብ እትገብረሉ እዋን ቅድሚ ሕዚ ዝተፈፀመ ጌጋ ከይኣክል ሕዚ እውን ሃገር ናብ ሓደጋ ዘሳጥሑ ሕገ መንግስታዊ ጥሕሰታት ምህላዎም ኣብሪሆም፣ ገዘፍቲ ዕማማት ኢትዮጵያ ምዕንቃፍ ደው ከብል ፃውዒት ዘቕረቡ ኣዛዚ እዚ ማእኸላይ ሌተናል ጀነራል ዘውዱ በላይ እዮም። ተው፣ ዳግመኛ አትጉዱን። እኛ ለትልቅ ጉዳይ እየተዘጋጀን ነው። ደጊምኩም ኣይትጥለሙና። ንሕና ንዝገዘፈ ዕማም ኣብ ምድላው ኢና ዘለና። የቐንየለይ። 2013 ዓመተ ምህረት ብቕሉሕ ዝፈለመ ኲናት ድሕሪ ዝተወሰነ ዓመታት ብልዕልና ሰራዊት ምክልኻል እንተተዛዘመ እውን መንግስቲ ኢትዮጵያ ንሰላም ብዘለዎ ድልውነት ናብ ውዕሊ ስምምዕነት ፕሪቶርያ ምምፅኡ ይፍለጥ። ዜና ዕዳጋ። ኢትዮጵያ ኣብ ፍርያት ካካዎ ዝለዓለ ውፅኢት ንምምፃእ ዘኽእል ዓቕሚ ኣለዋ ኢሉ ኢንስቲትዩት ምርምር ሕርሻ ኢትዮጵያ። ዋና ዳይሬክተር እቲ ኢንስቲትዩት ፕሮፌሰር ንጉሴ ደቻሳ ከም ዝበልዎ፣ ኣብ ወፃኢ ዕዳጋ ጠለብ ዘለዎምን ንኢንዳስትሪ እታወት ዝኾኑን ዝራእቲ ሓዊሱ ልዑል ቁጠባዊ ረብሓ ዘለዎም ዝራእቲ መፍረያይነት ንምድንፋዕ ዘኽእል ምርምር እናተኻየደ ይርከብ። ብብርኪ ዓለም ልዑል ጠለብ ዘለዎ ኣብ ኢትዮጵያ ዘይፍለጥን ዝራእቲ ካካዎ ንምልማድ እናተሰርሐ ከም ዝኾነ ብምግላፅ፣ ብማእኸል ምርምር ሕርሻ ቴፒ እቲ ኢንስቲትዩት ኣቢሉ ምርምር ዝራእቲ ካካዎ እናተኻየደ ይርከብ ኢሎም። በዚ ድማ ቸኮሌት ሓዊሱ ዝተፈላለዩ ጥዑማት ሸቐጣት ምግቢ ንምፍራይ ከም እታወት ዘገልግል ካካዎ ኣብ ኢትዮጵያ ንምፍራይ ዘኽእል ልዑል ዓቕሚ ከም ዘለዋ ከም ዝተረኣየ ገሊፆም። ማእኸል ምርምር ሕርሻ ቴፒ ልዕሊ 32,000 ዝራእቲ ካካዎ ብምስንዳእ ኣብ 2017 ዓመተ ምህረት እዋን ክረምቲ ንሓረስቶት ምቕራቡ ይዝከር። ሃገራት ምዕራብ ኣፍሪካ ዝኾና ኮት ዲቫር፣ ጋና፣ ካሜሮን ናይጀርያን ካካዎ ብምፍራይ ብብርኪ ዓለም ዝፍለጣ ሃገራት እየን። ዜና ወጻኢ። ቻይና ዕዉት ፈተነ በረራ ሰብ ኣልቦ ሄሊኮፕተር ኣካይዳ። ቻይና T1400 ክትብል ዝሰየመታ ሓዳሽ ሰብ ኣልቦ ሄሊኮፕተር ፈተነ በረራ ብዕዉት ኩነታት ምዛሙ ተገሊጹ። እታ ሰብ ኣልቦ ሄሊኮፕተር ክሳብ 650 ኪሎ ግራም ክብደት ዘለዎም ናውቲ ወይ ድማ ተሳፈርቲ ሒዛ ናይ ምብራር ዓቕሚ ከም ዘለዋ ዝተገለጸ እንትኸውን፣ ንተኸታታሊ 8 ሰዓታት ምብራር ከም እትኽእል እውን ተሓቢሩ እዩ። ሃርቢን ዩናይትድ ኤርክራፍት ቴክኖሎጂ ዘፍርያ እዛ ሰብ ኣልቦ ሄሊኮፕተር ኣብ ሰሜናዊ ምብራቕ ቻይና ከተማ ሃርቢን ኣብ ቀረባ ዝገበሮ ናይ ምልዓል ምዕራፍን ምብራርን ምንቅስቓስ ዕዉት ነይሩ ተባሂሉ። እታ ሰብ ኣልቦ ሄሊኮፕተር ከቢድ ከባቢ ክትጻወር ተጌራ ዝፈረየት እንትትከውን፣ ካብ 40 ክሳብ 55 ዲግሪ ሴልሽየስ መጠን ዋዕን ሓያል ንፋስን ከም እትጻወር ተገሊጹ እዩ። ኣብ ቀጻሊ ቻይና ነተን ሰብ ኣልቦ ሄሊኮፕተር ብበዝሒ ኣፍርያ ኣብ ረብሓ ንምውዓል ድሌት ከም ዘለዋ CGTN ጸብጺቡ። ማእዲ ዜና ቅድሚ ምዝዛሙ ቀንዲ ቀንዲ ነጥብታት ዜና። መጥቃዕቲ እዚ ሰሜን ንዝክሮ ፍጹም ንኸይድገም እዩ ክብሉ ላዕለዋይ ኤታማዦር ሹም ፊልድ ማርሻል ብርሃኑ ጁላ ገሊጾም። ኣብ ክልል ኣምሓራ ሰላም ንምጽናዕ ብጽሒቶም ከም ዝፍጽሙ ሰራሕተኛታት መንግስቲ ከተማ ደሴ ተዛሪቦም። ካብ ወጻኢ ቻይና ዕዉት ፈተነ በረራ ሰብ ኣልቦ ሄሊኮፕተር ኣካይዳ። ዕለታዊ ማእዲ ዜና ዝተኸታተልኩሞ ነይሩ። ንስለ ምክትታልኩም የመስግን። ማእዲ ዜና እናመራሕኩ ናዝሬት በሪሁ ሓቢረኩም ጸኒሐ። ምስ ተረፉ ምድላው ሰናይ ምክትታል ክኾነልኩም ተመኒ። ብሩኽ ምሸት።